በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በአብ ስም በወልድ ስም በመንፈስ ቅዱስ ስም ሓደ አምላክ አሜን። ኣብ መላእ ዓለም እትርከቡ ዝኽበርኩም ክርስቲያን ብምሉኹም ከከምቲ ዘለኽምዎ ሃገር ናይ ግዜ ኣቆፃፅራ ከመይ ውዒልኩም ከመይ ኣምሺኹም ከመይ ሓዲርኩም በባና በቆፃፅራ ግእዝ ድማ ሕዚ ካብ ምሸቱ 11 ከባበሎ ከመይ ምሽኹም ኣሜን። ኣምላኽና ልዑል እግዚአብሔር እታ መዓልቲ እዚኣ ባሪኹ ቀዲሱ ኣብ ልዕሊቲ ዝሓለፈ ናዋዛ ናፈዛዛ ንሓጢኣት ዘመን ሎማዓንቲ ድማ ክንመሃረላ ክንቅደሰላ ክንባረኸላ ተወሳኺ ግዜ ገይሩ ስለዝሃበና ኣምላኽና እግዚአብሔር ስሙ ለዘላለም ተመስገነ ይኹን። ናይ ኣዴና ናይ ቅድስት ድንግል ማርያም በረከት ረድኤት ምልጃ ጸሎት ፍቅሪ ጣዕሚ ምስ ኩልናትና ይኹን ናይ ኩሎም ቅዱሳን ወለድና ብፍላይ ድማ ሎማዓንቲ ናይ ቅዱስ ኡራኤል ወርሓዊ በዓሉ ስለዝኾነ ናይ መልኣኩ ናይ ቅዱስ ኡራኤል በረከት ረድኤት ምስ ኩላትና ይኹን። እግዚአብሔር ክንዲ ዝፈቀደልና ሎማዓንቲ ንመሃረሉ ናይ ትምህርትና ንኡስ ርእሲ ዋና ርእስና ብልሓለፈ ክልተ ቪድዮ ከም ንረአናዮ ትምህርቲ ሃይማኖት እዩ። ኣብ ትሕቲ ትምህርቲ ሃይማኖት ክልተ ርእሲ ርኢና ኣለና። እቱና ብልሓለፈ ብቀረባ ተኻልኣይ ነበረ ሃይማኖት መዓዝ ተጀመረ ከመይ ተጀመረ ከምኡ ከዓ ሃይማኖት ልክህሊ መሰረት እዩ ሃይማኖት መሰረት እንታይ እዩ ልብል ክልተ ንኡስ ርእሲ ዝሓዘት ቪድዮ እያ ነይራ ተላሓለፈት። ንምስትዋስ ዝኣክል ናይ ሃይማኖት መሰረት ሰለስተ ዓበይቲ ነገራት ጠቂስና ነርና። ሓደ ናይ ፈጣሪ ምህላው ዝባዕሉ እዩ ሃይማኖት እውን ክህልል ገበረ ፈጣሪ ንሕዚ የለ ኮይኑ ሃይማኖት ዝበሃል ነገር ስለለየሊ ናይ ፈጣሪ ምህላው ሓደ መሰረት እዩ ሃይማኖት ልክህሊ። ካልኣይ መጽሓፍ ቅዱስ እግዚአብሔር ለሎ ምዃኑ እግዚአብሔር ዓለም ፈጢሩ ልገዝእ ምዃኑ ዓለም ክበሃል ከሎ ኣብ ሰማይ ኣብ ምድሪ ለሎ ፍጥረት ብምሉኡ ፈጢሩ ልገዝእ ሓደ እግዚአብሔር ጥራሕ ምዃኑ ካሊእ ፈጢሩ ልገዝእ የለ ብፀጋ ልውሃቦ ነገር ክህሊ ይኽእል ብባህሪ ግን ፈጢሩ ክገዝእ ልኽእል ሓደ እግዚአብሔር ምዃኑ ኢለ ርአየና መጽሓፍ ቅዱስ እሞ ናይ መጽሓፍ ቅዱስ ምህላው ድማ ለሃለወት እግዚአብሔር መሰረት እዩ ወይ ከዓ ምስክር እዩ። ሳልሳይ ናይ ቤተክርስትያን ትውፊት እዩ። እዚኦም ሰለስቲኦም ሃይማኖት ልክህሊ መሰረት ልኾኑ እዮም ከም ኣስተምህሮ ኦርቶዶክስ ተዋህዶ ቤተክርስትያንና ማለት እዩ። እዚኦም ኢና ርኢና ናፍቱ ካልኣይ ቪድዮ ሎማዓንቲ ሳልሳይ ቪድዮ ንኡስ ሳልሳይ ንኡስ ርእስና ክትኸውን ትኽእል ናይ ፈጣሪ ምህላይ እንግዲህ ሃይማኖት ልክህሊ መሰረት እዩ ኢልና ኔና። ከምኡ እንተኾይኑ ናይ ፈጣሪ ምህላይ ከረድኡ ዝኽእሉ ነገር እግዚአብሔር ኣሎ ልምባልስ እግዚአብሔር ፈጢሩ ልገዝእ ኣምላክ እዩ ኢልካ ንምዝራብ ናይ እግዚአብሔር ህልውና ንምዝራብስ እንታይ መሰረት ኣለዎ እንታይ ዝረድኡ ነገራት ኣለዎ ልብል ኢና እንሪኦ ብሓፂሩ ናይ ፈጣሪ ምህላው ወይ ከዓ ህላዊ እግዚአብሔር ከረድኡ ዝኽእሉ ነገራት እንታይ እዮም እዩ ናይ ሎማዓንቲ ርእስና። ስለዚ እቱና መጀመርያ እግዚአብሔር ለሎ ምዃኑ ፈጣሪ ለሎ ምዃኑ እዛ ዓለም እዚኣ ፈጣሪ መጋቢ ሰራዒ ለለዋ ምዃኑ ለረድአና እቱና መጀመርያ ቁፅሪ ሓደ ስነ ፍጥረት እዩ። ስነ ፍጥረት ማለት ሰማይ ምድሪ ኣብ ሰማይ ኣብ ምድሪ ውሽጢ ለለው ብምልኦም ፍጥረታት ማለት እዩ። መጽሓፍ ቅዱስ ብፍላይ ኦሪት ዘፍጥረት ምዕራፍ 1 ካብ ቁፅሪ 1 ጀሚሩ ክሳብ መወዳእታ ከም ዘረድአና እቲ ብዙሕ ሓደ ላተባሃለ ሕድሕድ ፍጥረት ተቆፂሩ ዘይኮነስ በብወገኑ እቲ ብዙሕ ሓደ ላተባሃለ 22 ስነ ፍጥረታት ከም ለለው መበል 22 ፍጥረት ድማ ወዲ ሰብ ምዃኑ እዩ ዘረድአና። ስለዚ ስነ ፍጥረት ክንርኢ ከለና ለምሳሌ ሰማይ ብለይ ባላ ወይ ከዓ ብለይ ዓምዲ ምድሪ ድማ ብለይ ካስማ ጠጠው ኢላ ክንርኢ ከለና እዙይ ዝገበረ መን ኢልና ንሓትት። ምክንያቱም ካብ ደቂ ሰባት ኣእምሮ ዓቕሚ ብላዕሊ ዝኾነ ነገር ስለዝኾነ እዚ ሰማይ ብለይ ባላ ብለይ ዓምዲ ምድሪ ድማ ብለይ ካስማ ኣብ ልዕሊ ማይ ለምበረ ሓደ ሓይሊ ኣሎ ኣብ ልብል መደምደምታ ንበፅሕ ሓደ ሓይሊ ልብልዎ እቶም ዘይኣምኑ ሰባት እዮም። ንሕና ድማ ንሳቶም ሓደ ሓይሊ ልብልዎ ንሕና እግዚአብሔር ኢልና እንፅውዖ ብዙሕ ኣስማት እግዚአብሔር ኣለዉ ድሓር ክንሪኦም ኢና።
እግዚአብሔር ፈጣሪ ኢልና ንጽውዖ ምዃኑ ይረድአና ማለት እዩ። ሓደ ምሳሌ ሓደ ኣብነት ናይ ሰማይ ብዘይባላ ጠጠው ምባል ከምኡ ከዓ ናይ ምድሪ ኣብ ልዕሊ ማይ ምድሪ እትኣክል ግዙፍቲ ነገር ብለይ ምንም ካስማ ኣብ ልዕሊ ማይ ጠጠው ለበለ ኣምላክ ዘሎ ምዃኑ የረድአና። ስለዚ ካብ ስነ ፍጥረት ህላወ እግዚአብሔር ንርዳእ ኢና ማለት እዩ። ካልኣይ ኣብነት እንወስዶ ንሕና ደቂ ሰባት ንጹህ ኣየር ካብ ደገ ካብ እጽዋት ንትንፍስ ዝተቃጸለ ኣየር ድማ ልደገ ነውፅእ። ብጣዕሚ ብልገርም መንገዲ ሳይንስ እውን ኦልሬዲ ፕሩቭ ዝገበሮ ነገር እዩ። ንሕና ደቂ ሰባት ዝተቃጸለ ኣየር ልደገ ሃም ነውፅእ ካብ እጽዋት ድማ ንጹህ ኣየር ሃም ንትንፍስ እዚ ስነ ፍጥረት ጥራሕ ዘይኮነስ ሳይንስ እውን ዘረጋገፆ እዩ። እቲ ብጣዕሚ ልገርም ግን ኣብዚ ንሪኦ ኣንሕና ልባዕልና ልደቂ ሰባት ልህልውና ክኾን ንኽእል ንጹህ ኣየር ካብ እጽዋት እንትንፍስ እቲ ዝተቃጸለ ኣየር ካባና ልወፅእ ድማ እቶም እጽዋት ይምገቡ። እዚ ዝተመጋገበ ኣንሕና ሕዚ ኣንሕና ምስ እጽዋት ብቋንቋ ኣይንዘራረብ ቋንቋ ይብሉ ለግባብና ምንም ዓይነት ቋንቋ የለ ብለይ ቋንቋ ግን ስነ ፍጥረት በዓሉ ክንመጋገብ ገይሩና ኣሎ ማለት ኣንሕና ዝተቃጸለ ኣየር ንኣቶም ንህቦም ንኣቶም ምግቢ ይኾኖም ኣንሕና ድማ እቲ ንጹህ ኣየር ኣብ ኣቶም ንፍጠር ኣብ ሃመያም ንፍጠር ሳይንሳዊ ፕሮሰስ ኣሎ ውሱ ጉዳይና ስለለይኮነ ብዙሕ ኣይንኸደይ ግን ካብ እጽዋት ልመጽእ ንጹህ ኣየር ንሕና ንትንፍስ ማለት እዩ። ስለዚ ምቹዋል ዝኾነ ጥቕሚ እኒአና ምስ እጽዋት ንሳቶም ንጹህ ኣየር ክንትንፍስ ይገብሩልና ንሕና ድማ ዝተቃጸለ ኣየር ንኣቶም ንህቦ ምግቢ ይኾኖም ማለት እዩ። እዚ ልገበረ መን እዩ? ኣየናይ ምድራዊ ሓይሊ እዩ ሃምዚ ገይሩ? በፍጹም ምንም ዓይነት ምድራዊ ሓይሊ ምንም ዓይነት ስልጣነ እጽዋቲ ደቂ ሰባቲ ብለይ ቋንቋ ክረዳድኡ ምቹዋል ዝኾነ ጥቕሚ ክህልዮም ልገብር የለ። ስለዚ እዚ ልገበረ መን እዩ? እግዚአብሔር። ስለዚ እቲ ስነ ፍጥረት እትና ፍጥረት ነገር ፍጥረታት ብምልኦም ክንሪኦም ከለና እግዚአብሔር ሃምለሎ የረድኡና ስለዝኾኑ ስነ ፍጥረት ሓደ እግዚአብሔር ከምለሎ ለረዳእና ነገር እዩ። ብዋናነት ብጣዕሚ ኣብ ስነ ፍጥረት ሸኣቲና ብዙሕ ለኣእምሮ ልኸውዱ ብጣዕሚ ለደንቑ ነገራት ኣኻ ለካ እዚ ልፈጠረ ኣምላክ ኢልና ክንርድአሎም ንክእል ብጣዕሚ ብዙሓት ነገራት ኣለዉ። ግን እቶም ሕዚ ለልዕልና እዮም ናይ ሰማይና ምድሪ ከምኡ እውን ናይ ደቂ ሰባትና እጽዋቲ ብምግጋብ ብባዕሉ እንተሪእና እኳስ እግዚአብሔር ልሎ ምዃኑ ስነ ፍጥረት የረድአና እዩ። ስለዚ እቲ ሓደ ማስረጃ እዩ እግዚአብሔር ልሎ ምዃኑ ማለት እዩ። ካሊእ ናይ ህሊና ምስክርነት እዩ። ህሊና ኣይሕሽን አንደበትና ይሕሽ እዩ ህሊና ግን ኣይሕስ። አንደበትና ቃሉ ይጥቕጥቆ ከውጋእ ክእል እዩ ህሊና ግን ትሓቂ ይፈልጦ እዩ። ስለዚ ንህሊና ምስክርነት እግዚአብሔር ሃምለሉ ምዃኑ ምክንያቱም ሓደ ግዜ ወለድና መምህራን ህሊና ወኪል እግዚአብሔር እዩ። እግዚአብሔር ሕዚ ኩሉ ነገር ይልፈልጥ ማንም ሰብ መረጃ ከቀብሎ ይደሊ ሃም ምድራዊ ና መረጃ ድሕንነት ቢሮ ካብ ደቂ ሰባት መረጃ ላሰብሰበ ይኾነ ኣብ ሓደ ኮንክሉዥን ንበፅሕ እግዚአብሔር ብባህሪኡ ኩሉ ልፈልጥ ስለዝኾነ ኣብ ለለዎ ኮይኑ እንኳን ይኾነ ተነጊሩ ተሰሪሑ ይኾነ ገና ኩላሊትና ላመላለሶ ለሃለየ ተሓሳቡን እንታይ ከም እንመላለስ ልፈልጥ ኣምላክ እዩ። ህሊናና ድማ ብኢድና ንሰርሑ ብእግርና ንኸዱ ብኣንደበትና ንዛረቡ በአጠቃላይ እንገብሮ ነገራት ብምልኦም ይርኢ እዩ። ሕማቕ ነገር ክንሰርሕ ከለና እዚ ሕማቕ እዩ ኣይጠቕመካ ይብለና እዩ። ጽቡቕ ክንሰርሕ ከለና ከዓ ባዕሉ ሓዊሱ ሰውነትና ክሕጎስ ይገብር እዩ። ስለዚ ህሊናና ብዙሕ ግዜ እቱ ለኣና ላይ ይጠቅም ነገር ክንገብር ከለና ኣይፋልኻን ይብለና እዩ። ግን ልሰምዖ ህሊንኡ ሰሚዑ ብህኒኡ ዝተገዝአ ዝተመርሐ ሰብ ይጥቀም ህሊንኡ ለይሰምዐ ሰብ ከዓ ያው ይጉዳእ እና ንህሊና ምስክርነት በዓሉ ሕማቕ ጽቡቕ ልፈልም ምዃኑ ትህሊናና ልጭበጥ ልድህሰስ ይሆን ኣብ ውሽጥና ኣሎ ሴንስ ንገብሮ ኢና እንጭብጦ ነገር ግን ይሆን ለይጭበጥ ኮይኑ ለይድህሰስ ኮይኑ ግን እንደዚ ለኣክል ምስክርነት እንደዚ ለኣክል ጋይዳንስ ልበና እንተ ኮይኑ ነዚ ልፈጠረ ኣምላክ ኣሎ ማለት
ኣብ ርእሲ እዚ ንሕና ደቂ ሰባት ካባና ብላዕሊ ዝኾነ ነገር ድጋፍ ክህበና ልኽእል ክሕግዘና ልኽእል ነገር እንደሊ ኢና ለምሳሌ ሓደ ሰብ እንተሓሚሙ ብሰብ ክግበር ልኽእል ሓገዝ ሕክምና ንሕክምና ሰብ ሞያታት ንሕክምና ኣገልግሎት ክህቡ ይኽእሉ እዮም ንሕክምና ቁሳቁስ ክህቡ ይኽእሉ እዮም ግን ካብቱ ንሕክምና ቁሳቁሲ ካብቲ ሓኪሚ ፍልጠት ወፃእ ዝኾነ ፀገም ከጋጥመና ከሎ ግን ካሊእ ዝሕግዘና እንደሊ ኢና ካሊእ ስለዚ ህሊናና ካሊእ ዝሕግዞ ካብ ሰብ ወፃኢ ካሊእ ዝሕግዞ ነገር ምድላዩ ባዕሉ ትናህኒና ዝንባሌ ካብ ደቂ ሰባት ብላዕሊ ዝኾነ ሓገዝ ክህብ ልኽእል ሓይሊ ምእላሹ ባዕሉ ዝንባለ እዚ ናሃለወት እግዚኣብሔር መረጋገፂ ተገይሩ ይመስል ምክንያቱም ካብ ደቂ ሰባት ብላዕሊ ሓደ ነገር ኣሎ ክሕግዝ ልኽእል ጎደሎ ክመልእ ልኽእል ነገር ኣሎ ኢሉ ምምስካሩ ህሊናና ብባዕሉ ሃለወት እግዚኣብሔር የረጋግፀልና እዩ እቱ ነቲ ህሊና እዚ ዝፈጠረ ኣምላክ ካብ ሰብ ወፃኢ ካብ ሰብ ብላዕሊ ካብ ሰብ ዓቕሚ ብላዕሊ ዝኾኑ ነገራት ክምልስ ሃም ንኽእል ዝንባለ ምግባሩ ኣእምሮና ኣንሕና ደቂ ሰባት እግዚኣብሔር ለሎ ምዃኑ ነረጋግፀሉ ካልኣይ ማስረጃና እዩ ማለት ናይ ደቂ ሰባት ንህሊና ዝንባለ ንህሊና ምስክርነት እቲ ሳልሳይ መጽሓፍ ቅዱስ እዩ መጽሓፍ ቅዱስ ካብ ኦሪት ዘፍጥረት ጀሚሩ ክሳብ ራእይ ዮሃንስ ስለሎ ስለ ሃለወት እግዚኣብሔር ያው ብመጀመርያ ሰማይን ምድርን ፈጠረ ኢሉ ካብ ኦሪት ዘፍጥረት ምዕራፍ 1 ቁፅሪ 1 ጀሚሩ ክሳብ መወዳእታ ለሎ እቲ ሰማይ ምድሪ ዝፈጠረ እግዚኣብሔር እዩ ሰማይ ምድሪ ክበሃል ከሎ እቲ ንሪኦ ሰማይ ምድሪ ይኾነ ኣብ ሰማይ ውሽጢ ዝርከቡ ብምሉኦም መላእክቲ ሓዊሱ ካልኦት ፍጥረታት ፀሓይ ወርሒ ኮኸብ ወዘተ ስሞም ዝንፅውዕም ይኹን ዘይንፅውዕም ፍጥረታት ኣለዉ ኣብ ሰማይ ውሽጢ እዚኦም ኩሉ ዝፈጠረ ማለት እዩ ምድሪ ክንብል ከለና ከዓ ሰብ እንስሳ ኣራዊት እፅዋት ኩሎም ኣብ ምድሪ ዝርከቡ ነገር ብምሉኦም ዝፈጠረ ማለት እዩ ስለዚ ብስመ ሃዳሪ ዝበሃል ዓይነት ኣበሃላ ወይ ከዓ ኣገላልፃ ወይ ከዓ ፈሊጣዊ ኣዘራርባ ኣሎ ስለዚ ሰማይና ምድርን ፈጠረ ክብል ከሎ ባዕሎም ብቁሞም እቶም ሰማይ ምድሪ ዘይኮነስ ኣብ ሰማይ ኣብ ምድሪ ውሽጢ ዘለዉ ፍጥረታት ሙሉእ ፈጠረ ኢሉ ይብል ኣሎ እዚ ምንም ልጉራ ለምዝጋል ዝበሃሉ ነገር ይኾነ ሃለወት እግዚኣብሔር ይነግረና ኣሎ ማለት እግዚኣብሔር ዝበሃል ኣሎ እግዚኣብሔር ድማ ሰማይ ምድርን ኣብ ሰማይን ኣብ ምድርን ውሽጢ ዘለዉ ፍጥረታት ብምሉእ ፈጠረ ኢሉ ይብለና ኣሎ ስለዚ እዚ ለኣክል ምስክርነት ለለዎ መጽሓፍ ቅዱስ ናይ እግዚኣብሔር ሃለወት ምስክርነት እዩ ማለት ወይ ከዓ እግዚኣብሔር ኣሎ ኢልና ልክንኣምን ስለ ህላዊ እግዚኣብሔር ክንምስክር መሰረትና እዩ ማለት እዩ ሳልሳይ መጽሓፍ ቅዱስ እዩ ኣብ መጽሓፍ ቅዱስ ብጣዕሚ ብዙሓት ጥቕስታት ምጥቃስ ይከኣል እዩ ስለ ሃለወት እግዚኣብሔር ነገር ግን እቶም ጥቕስታት ሕዚ ብሓደ ስም ልከይንረኽቦም ንኽእል እግዚኣብሔር ብልብል ልከይንረኽቦም ንኽእል ከምቲ ኣንተ ወነ መእተው እየ ዝበልክዎ እግዚኣብሔር ብዙሕ ኣስማት ኣለዎ ዝፅውዕሉ ኣስማት ስርሑ ባህሪው ልገልጽ ማለት እዩ ለኣብነት ኤልሻዳይ ኣብ ኦሪት ዘፍጥረት ምዕራፍ 17 ፍቕዲ 1 ወይ ከዓ ቁፅሪ 1 ዘፀአት ምዕራፍ 6 ፍቕዲ 3 ኤልሻዳይ እግዚኣብሔር ልብል ስምስ ኤልሻዳይ ብልብል ተተኪኡ ንረኽቦ ኤልሻዳይ ማለት እንደገና ኩሉ ዝኽእል ዝሰኣኖ ነገር ዘየለ ማለት ስለዚ ባህሪው ይገልጸና መቸም ፍጡር ኮይኑ ኩሉ ልከኣሎ የለ ውሱን እዩ ፍጡር እቲ ስም እዚ ንደቂ ሰባት ንጥቀመሉ ንርኢና ደቂ ሰባት ኤልሻዳይ ተባሂሎም ዝፅውዑ ኣለዉ ብዙሓት ያው ብዘይ ምፍላጥ ወይ ከዓ ብድፍረት ልወፀ ስም ክኾን ይኽእል ብድፍረት ልወፀ ስም ሓቂ ነውሪ እዩ ብዘይ ምፍላጥ ልወፀ ግን ያው ይቅርታ ኣለዎ ማለት እዩ እንኳን የኾነ ንኣምላክ ስም ስለለሓዝኹ በቃ ሽመይ ብኻሊእ ክትክእኒ ኢልኻ ምእዋጅ የኾነ ስመይ የጣዕመኒ ኢሎም እኮ ብጋዜጣ ስሞም ልቕይሩ እኒኦም ስለዚ ለይግብአና ናይ እግዚኣብሔር ስም ኤልሻዳይ ናይ እግዚኣብሔር ስም ምዃኑ ንድሕር ተረዲእና ሓዚ ዋላ እኳ ቀዲምና ብስሕተት ተፀዊዕናሉ እንተነበርና ወይ ከዓ ውላድና ፀዊዕናሉ እንተነበርና ሓዚ ናይ እግዚኣብሔር ስም ምዃኑ ባህሪ እግዚኣብሔር ዝገልጽ ምዃኑ እንተፈሊጥና ኢሚድየትሊ ናብ ምቕያር እንትን ኢለለና ክንቕይር ኢለለና ብስሕተት እንተኾይኑ ብድፍረት እንተኾይኑ ግን ሓዚ እውን ዋላ ፈሊጥና ክንቕይሮ ይንኽእል እንታይ ትጅመር እውን ብድፍረት ኢና ናይ እግዚኣብሔር ስም ምዃኑ ላፈለጥና ኢና ፀዊዕናሉ ወይ ተፀዊዕናሉ ሕዚ ድማ ዋላ ተተነገረና መንከ ሰማዒት ልየጓል እያቱ ኢልኾን ማለት እዩ
ስለዚህ ኤልሻዳይ ካሊ እግዚአብሔር ልብል ስም ተኪኡ መጽሐፍ ቅዱስ ተጠቂሱ ንረክቦ ናይ እግዚአብሔር ስም እዩ ማለት እዩ ካሊ ያህዌ ዘጸአት ምዕራፍ 3 ፍቅዲ 4 ንረክቦ እዚ ከዓ ያህዌ ዘሎ ዝነበረ ለቅዲም ከዓ ዝነብር ማለት እዩ ዘለዓለማዊ ማለት እዚ ከዓ ለእግዚአብሔር ጥራሕ እዩ ንምልከት ፍጡር ኮይኑ ዘሎ ዝነበረ ክህሊ ዝኽእል ነገር የለ ስለዚ ባህሪ እግዚአብሔር ዝገልጽ ስለሆነ ስም እዚ ያህዌ ልብል ስም ለእግዚአብሔር ጥራሕ እዩ ንምልከት ስለዚ እግዚአብሔር ኣብ ልብል ቦታ ኣብ ዝተፈላለዩ ናይ መጽሓፍ ቅዱስ ክፋላት ያህዌ ልብል ተጠቂሱ ንረክቦ ማለት እዩ ካሊ እግዚአብሔር ማለት ክልተ ናይ ገዝ ቃል ዝሓዘ እግዚ እና ብሔር እግዚ ማለት ጎይታ ማለት እዩ ብሔር ማለት ከዓ ዓለም ማለት እዩ ስለዚ ንዓለም ጎይታ ንዓለም ፈጣሪ ማለት እዩ እግዚአብሔር ልብል እዚ ከዓ ኣብ ትንቢተ ኢሳይያስ 42:8 እዚኦም ሕዝቶም ጥቅስታት ለኣብነት እዮም ዝጥቀስ ዘለዎም እዚኣቶም ጥራሕ እዩ ማለት ይሆን እና መጽሐፍ ቅዱስ ህዳግ ቁርኝት ብዙሓት ጥቅስታት ምጥቃስ ይከኣል እዩ ለኣብነት ኢና ንጠቅስ ዘለና እግዚአብሔር ልብል እውን ብቦትኡ ተጠቂሱ ንረክቦ ሕዚ እንጠቅሶም ዘለና ንኣምላክ ኣስማታት እዮም ወይ ከዓ ስማት እዮም እንጠቅሶም ዘለና እግዚአብሔር ብልብል ስም ጥራሕ ዘይኮነት ብዝተፈላለየ ስማት እውን ኣብ መጽሐፍ ቅዱስ ዝተገለጸ ምዃኑ ልምጥቃስ ለኣክል እዩ እንጠቅሶም ዘለና ካሊ ጎይታ እግዚአብሔር ከዓ ተባሂሉ ይጽዋዕ እዩ ዳንኤል ምዕራፍ 5 ፍቅዲ 18 ሕዚ ጎይታ እግዚአብሔር ከምዚ ይበለ ጎይታ እግዚአብሔር እዚ ይበለ ላበለ ይጠቅስ እዩ ከምዚ ይበለኒ ላበለ ስለዚ ጎይታ እግዚአብሔር ልብል እውን እግዚአብሔር ወይ ከዓ ፈጣሪ ልብል ስም ተኪኡ ኣብ መጽሐፍ ቅዱስ ለሎ ምዃኑና ስም እግዚአብሔር ምዃኑ ምርዳእ ይከኣል ካሊ ሕያው እግዚአብሔር ብዙሕ ግዜ ነቢያት ትንቢት ክናገር ከለው ማለት ካብ እግዚአብሔር ረኺቦም ኣብ መንጎ እግዚአብሔር ኣብ መንጎቶም ለኣምኑ ኮይኖም ማእኸለዎት ኮይኖም የገልግሉ ስለነበሩ እግዚአብሔር እንተ እዚ ከምዚ ይግበር ከምዚ ተዘገይሩ ከዓ እዚ ክወፅሑ ኢሉ ይነግሮም ካብኡ ለህዝቢ ክነግርዎ ሕያው እግዚአብሔር ከምዚ ተገይርኩም ከምዚ ክወፅሐኩም ከምዚ ተዘገይርኩም ከምዚ ትኾኑ ኢኹም ላወል ብዙሕ ግዜ ሕያው እግዚአብሔር ልብል ይጥቀሙ እዮም ስለዚ ሕያው እግዚአብሔር ልብል እውን እግዚአብሔር ልብል ስም ተኪኡ ንረክቦ ኢና ለኣብነት ኣብ ዘጸአት ምዕራፍ 2 ፍቅዲ 14 ንረክቦ ሕያው እግዚአብሔር ለኣብነት የልብል ኣለኹም እዚ ጥራሕ ማለት ኣይኮነን ካሊ ናይ ሰራዊት ጎይታ ተቢሉ ከዓ ተጠቂሱ እዩ እዚኦም ኩሎም ቶም ሕዚ ዝፀዋዕናዮም ስማት እግዚአብሔር ልብል ተኪኦም ኣብ መጽሓፍ ቅዱስ ዘለዉ እዮም ዳንኤል ምዕራፍ 6 ፍቅዲ 14 ንረክቦ ማለት እዩ እንድሕር እዚ ኮነ ብስሩ እግዚአብሔር ሲ እንታይ ባህሪዩ መቸም ካብ እግዚአብሔርነት ብላዕሊ ካሊእ መልስ ከለ ይኽእል እግዚአብሔር ባህሪዩ እግዚአብሔርነት እዩ ፈጣሪነት እዩ ግን ኣንሕና ደቂ ሰባት መርሚርና ክንበፅሖ ይኽእል ምክንያቱም እንድሕር መርሚርና እንበፅሖ ኮይንና እግዚአብሔር ይኾነ ማለት እዩ ደቂ ሰባት እንድሕር መርሚሮም ዝበፅሕዎ ኮይኖም ና እግዚአብሔር ባህሪ እግዚአብሔር ይኾነ ማለት እዩ እግዚአብሔር ከብሎ ዝኽእል ለይምርመር ምዃኑ እዩ ብዘይካ ብባዕሉ ብፍጡር ለይምርመር ምዃኑ እዩ እግዚአብሔር ለብ እንደውም ሓደ በዓል ቅኔ ወላዲ ዝኾነ በዓል ነይሩ ይበሃል እሞ ቅኔ ይቅነ እዩ ካብኡ ምንም ለይፈልጥ ሓደ ደገ ሰላም ወይ ደጅ ሰላም ዘኪ ለኣተወ ላወፀ ዝበልዕ ማለት ካብ ፍልጠት ነፃ ዝኾነ ማለት እዩ የነታ ሎማዓንቲ ዝገበርኩምዎ ቅኔ እኮ ብጣዕሚ ልገርም እወ ሰሚዕኻዮ ተረዲእካ እወ እንድሕር ሎማዓንቲ ዝገበርኩምዎ ቅኔ እስኻ ተረዲእካ ኮይኑማ እንታይ ቅኔ ኮይኑ የቅኔ ዘረባ እዩ ማለት እዩ ተራ ዘረባ እዩ ማለት እዩ ኢሎምዎ ይበሃል ስለዚ ኣንሕና ደቂ ሰባት እንድሕር መርሚርና እንበፅሖ ኮይናቱ እግዚአብሔርነት ናይ እግዚአብሔር ባህሪ እግዚአብሔር ይኾነ ማለት እዩ እና እግዚአብሔር ከብሎ ዝኽእል ካብ ደቂ ሰባት ኣእምሮ ዓቕሚ ኣኗኗር ሕሳቤ ወፃኢ ስለዝኾነ ግን ስለ ባህሪዩ ዳኣ ንምንታይ ነውገእተ ኢልና ባዕሉ ብልፈቐደልና እግዚአብሔር ነቶም ዝተመረፁ ደቂ ሰባት ብልገለጾ መጠን ግን ናይ እግዚአብሔር ባህሪ እዩ ንብል መጽሓፍ ቅዱስ መረት ጌርና መጽሓፍ ቅዱስ ዝተጻሓፈ ንደቂ ሰባት ብደቂ ሰባት እዩ ቃሉ ናይ እግዚአብሔር ቃል እዩ ግን ዝተጻሓፈ ብደቂ ሰባት እዩ ዝተጻሕፈሉ ከዓ ዓላማ ለደቂ ሰባት ጥቕሚ እዩ
ስለዚህ እንደውም እቶም ኣብ መጽሓፍ ቅዱስ ዘለዉ ቃላት ብምሎም እግዚኣብሔር ክገልጽዎ ይኽእሉ እግዚኣብሔር ዝገልጹ ቋንቋታት ይኾኑ እቶም ቋንቋታት ሰብኣውያን ወይ ከዓ ናይ ደቂ ሰባት ቋንቋ ስለ ዝኾኑ ናይ ደቂ ሰባት ቋንቋ ከዓ ነቱ ካብ ደቂ ሰባት ብላዕሊ ዝኾነ እግዚኣብሔር ክገልጽዎ ይኽእሉ ግን ቅዱስ ፍቓዱ ኮይኑ ናይ ባዕሉ ፍቓድ ኮይኑ ግን ብልተመረፁ ቅዱሳን ኣቦታት እቲ ቃሉ ክጽሓፍ ገይሩ ክጽሓፍ ከሎ ከዓ ደቂ ሰባት ብልምጥን መንገዲ ብናይ ባዕሎም ቋንቋ ክጽሓፍ ገይሩ ስለዚ ኣንሕና ብቋንቋና ተጻሒፉልና ንሰምዕ ንርዳእ ኣለና እምበይ እግዚአብሔር በመጽሐፍ ቅዱስ ተገሊጹ ተወድኡ እዩ ማለት ይሆነ እግዚአብሔር ብናይ ደቂ ሰባት ቋንቋ ተገሊጹ ተወድኡ እዩ ማለት ይሆነ እግዚአብሔር ካብ ናይ ደቂ ሰባት ኣእምሮ ካብ ናይ ደቂ ሰባት ቋንቋ ካብ ናይ ደቂ ሰባት ፍልጠት ብላዕሊ ግን ኣንሕና ዝተወሰነ ግንዛቤ ከለና በዓሉ ብፍቓዱ ኣብ ልዕሊ ዝተመረፀ ቅዱሳን ሓዲሩ እቲ መጽሐፍ ቅዱስ ተጻሒፉሉና መጽሐፍ ቅዱስ ስለ ባህሪ እግዚአብሔር እንታይ ይብለና ታዩ ባህሪ ይብለና እግዚአብሔር ሓደ ቅዱስ እዩ ዘሌዋውያን ምዕራፍ 19 ፍቅዲ 2 ከምኡውን መዝሙረ ዳዊት ምዕራፍ 95 ፍቅዲ 8 እግዚአብሔር ቅዱስ ምዃኑ እንደውም ኣነ ቅዱስ እዮም ንስኻትኩም ቅዱሳን ኮኑ ኢሉ ዝገለጸሉ ኣብ ዘሌዋውያን ምዕራፍ 19 ፍቅዲ 2 ለሎ ቅዱስ እዩ ዝበለ በዓሉ ደቂ ሰባት ይኾኑ እግዚአብሔር ቅዱስ እዩ ዝበሉ መጀመርያ በዓሉ ኣነ ቅዱስ እየ እሞ ንስኻትኩም ቅዱሳን ኮኑ ከመይ እግዚአብሔር ለቅዱስ ፍጡር ለቅዱስ ለምንታይ ይባሃል ሃመ ጌርና ዳን ፎሊዮ እንተይልና ቀሊል እዩ እግዚአብሔር በባህሪው እዩ ቅዱስ ማንንም የሆነ ቅዱስ ገይርዎ ባህሪው እዩ ካብ ባህሪው ልተልዓለ እዩ ቅዱስ ልባል እግዚአብሔር ና እግዚአብሔር ቅድስና ና ባህሪ ቅድስና እዩ ናይ ደቂ ሰባት ቅድስና ከቅዱሳን መላእክት ጀምሩ ቅዱሳን ጻድቃን ሰማዕታት ቅዱሳን መካናት ቅዱሳን ስዕላት ቅዱሳን መጻሕፍት ልውል ግን ናጸጋ እዩ ቅዱሳን መላእክት ብጸጋ በአገልግሎቶም 24 ሰዓት ቅዱስ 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 ናው ለመስግኑ ስለልኾኑ ብቱ አገልግሎቶም እዩ ተጸውኦ ስም ተወይቦም ቅዱስ ላወሉ ለገልግሉ ነቱ በባህሪ ቅዱስ ለኾነ አምላክ 24 ሰዓት ለገልግሉ ስለልኾኑ ቅዱሳን ተባሂሎም በአገልግሎቶም ደቂ ሰባት ከዓ ብጽድቆም ብስርሖም ቅዱሳን ይባሃሉ ካባና ብልተፈለየ መልክዑ ሕዚ ቅዱስ ጊዮርጊስ ቅዱስ አቡነ አረጋዊ ቅዱስ አቡነ ተክለ ሃይማኖት ቅዱስ አቡነ ገብረ መንፈስ ቅዱስ ላበልና ብዙሓት ጻድቃን ቅዱስ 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 ብልብል ቅጽል ንጽውዖም ኢና ብሰርሖም በሃይማኖት የእግዚአብሔር ብልገበርዎ ሃይማኖታዊ ስራሕ ቅዱስ ማለት ቀደሰ ለየ ቀደሰ አመሰገነ ይካ ቀደሰ ፈለየ ያውቱ ግስ ትንገስ ተለና ቀኔት እንማሃሩን ተማሃርናዩ በመሐረኛ ስለሆነ ሐሊፉ ያው ሕውስ ምባል አይተርፊ ስለዚህ ቀደሰ ማለት ፈለየ ማለት እዩ ቀደሰ ማለት ከዓ ባረኸ ቀደሰ ማለት እዩ ስለዚህ ፈለየ ማለት ካምንታይ ፈለየ ለምሳሌ ቅዱሳን ጻድቃን ሰባት እዮም በተፈጥሮ ነገር ግን ለምንታይ ቅዱሳን ተባሂሎም ለምንታይ ተፈለዩ ተባሂሎም በስራሕ በሃይማኖት አንሕና ከክንዶም ለአክል መንፈሳዊ ስራሕ ከክንዶም ለአክል እምነት የብልና እምነቴ ሃይማኖቴ ኣብ ለሐለፈ ቪዲዮና አምልታ ማህርናዩ እምነት ናይ ደቂ ሰባት ናይ ግል ሃይማኖት ከዓ ተቋማዊ ኢልናይና ስለዚህ ኣብ እግዚአብሔር ለለዎም እምነት ለእግዚአብሔር ለለዎም ተኣማንነት እሙን ኮይኑ ከምርኻብ ነቲ 16 ትእዛዛት ኣብ ምፍጻም እንነበሮም ጻዕሪ እንነበሮም ግደ ካባና ካብቶም ሌመን እንባል ደቂ ሰባት ብልተፈለየ መልክዑ ስለልኾነ التفليو بمنتاي بقدسنا سرحو لمنتاي بأمنته ስለዚህ ናይ ቅዱሳን ወይ ከዓ ደቂ ሰባት ቅድስና ናጸጋ ቅድስና እዩ ማለት ቅዱስ ተባለ ሓደ ሰብ ወላ ጻድቅ ይኹን ቅዱስ ተባለ ናጸጋ ቅድስና እዩ እግዚአብሔር ቅዱስ ንብሎ ተለና ግን በባህሪው ማንንም ላይ ሃው በባህሪው ቅዱስ ማለት እዩ ስለዚህ ሓደ ባህሪው እግዚአብሔር ቅዱስ ሁሉ እዩ ማለት ተወዳዳሪ ላይ ሁሉ መመዛዘን ላይ ሁሉ ማለት እዩ ካላይ ኩሉ ኸአሊ ኢዮብ 42 ሉቃስ 1:37 ንረኽቦ ፍላይ ኣብ ሉቃስ 1:37 ኣዴና እመቤታችን ቅድስት ድንግል ማርያምን ቅዱስ ገብርኤልን ክዘራረቡ ከለው ስለ ጽንሰታ
ኣነስ ወደ ይፈልጥን ከመ ገይረ ክወልድ ልኽእል ትብሎ ተላ ንእግዚአብሔር ልሰኣኖ ነገር የለን። ስለዚህ ኩሉ ከኣልነት ማለት ልሰኣኖ ነገር ለየለ ማለት ኩሉ ልከኣሎ ማለት እዩ። እዚ ከዓ ኩሉ ከኣላይነት ከዓ ናይ እግዚኣብሔር ባህሪ ጥራሕ እዩ። ናይ ፍጡር ባህሪ ክኾን ይኽእል እዩ። ስለዚ ሓደ ባህሪ እግዚኣብሔር ኩሉ ከኣልነት እዩ። ካሊእ ዘለዓለማውነት እዩ። እግዚኣብሔር ጥራሕ እዩ ዘለዓለማዊ። ደቂ ሰባት ዝተወሰነ ግዜ ንነብር ድሕሪ ተወሰነ ግዜ ንሓልፍ። ካሊእ ፍጡር እውን ከምኡ። እግዚኣብሔር ግን መጀመርያ እውን ነይሩ ቅድሚ ፍጥረት ቅድሚ ሰማይ ምድሪ ከምኡውን ካልኦት ፍጥረታትን ምፍጣሮም ነይሩ ብባህሪኡ ምስጉን ኮይኑ ይነብር ነይሩ። ድሕሪ ፍጥረት ከዓ ኣብ ማእከለ ፍጥረት ከዓ ኣሎ። ሕዚ ድሕሪ ፍጥረት ድማ ሰማይ ምድሪ ከምኡውን ካልኦት ፍጥረታትን ምስ ሓለፉ ድማ ብባህሪኡ ይነብር ዘለዓለማዊ እዩ። ግዜ ለይስዕሮ እዩ። እዚ ባህሪኡ ከዓ ባህሪ እግዚኣብሔር ጥራሕ ይኮን ንኽእል እምበይ ፍጡር ኮይኑ ዘለዓለማውነት ክህልዮ ዝኽእል ፍጡር የለን። ካልኣይ ሓቀኛ ፈራጅነት ሓቀኛ ዳኝነት ባህሪኡ እዩ እግዚኣብሔር። ሮሜ 2:5 ሓቀኛ ዳኛ ሓቀኛ ፈራዲ እግዚኣብሔር። ስለዚ ሓቀኛ ዳኝነት ባህሪኡ እዩ እግዚኣብሔር። ኣብዚ ክነልዕሎ ንኽእል ብዙሕ ግዜ ንኣልዓዛሪ ናነዌ ታሪክ እናተለዓለ ነዌ ሃፍታም ስለዝነበረ ላብ ሲኦል ኣትዩ ተፈሪድዎ። ኣልዓዛር ድማ ድኻ ስለዝነበረ ላብ መንግስተ ሰማያት ላብ ኣብርሃም ላብ ይስሐቅ ከይዱ ተባሂሉ ስለንገረና ድኻ ኩሉ ድኻ ስለዝኾነ ሃም ዝፀድቕ ሃፍታም ድማ ሃፍታም ኩሉ ሃፍታም ስለዝኾነ ሃም ልኩነን ጌርና እንርድኦ ሰባት ኣለና ብስሕተት ኖ። እግዚኣብሔር ፍርደ ገምድል ኣይኮነን። ሓቀኛ ፈራዲ እዩ። ሓቀኛ ዳኛ እዩ። ባህሪኡ ስለዝኾነ ሓቀኛ ዳኝነት ባህሪኡ እዩ። ስለዚ ደቂ ሰባት ድኻ ብድኽነቱ ክፀድቕ ይኽእል እዩ እንድሕር ፅቡቕ ስራሕ ፅቡቕ ሃይማኖት እንድሕር ዘይብሉ። ሃፍታም ከዓ ሃፍታም ስለዝኾነ ፅቡቕ ሃይማኖት ፅቡቕ ስራሕ እንተልይዎ ሃፍታም ብምዃኑ ጥራሕ ክኩነነ ይኽእል። ስለዚ ኣብ ቅድሚ እግዚኣብሔር ከኾንነና ከፅድቀና ዝኽእል ሃፍቲ ድኽነት ለይኮነስ ምግባሪ ሃይማኖት እዩ ጥራሕ። ክንደይ እኮ ኣብርሃም እኮ ሓደ ምሳሌ ኣብርሃም እንደ ኣብርሃም ዝኣክል ሃፍታም እኮ ይነበረ መሬት። ነገር ግን ብሃፍቱ ተጠቒሙሉ ሕጊ እግዚኣብሔር ሰሪሑሉ እግዚኣብሔር ሕጊሱሉ ደቂ ሰባት ሕጊሱሉ ድኻታት ምስኪናት ሓብሒብሉ። ስለዚ ብሃፍቱ ስለዝተጠቐመሉ ብምድሪ እውን ሃፍታም ነይሩ ብሰማይ እውን ሃፍታም እዩ። ማንም ናይ ፅድቂ ስራሕ ሰሪሑ ናብ መንግስተ ሰማይ ወይ ከዓ ናብ ገነት ክኣቱ ከሎ ተቐባሊ ጋሻ ኮይኑ ዝቕበሎ ኣብ ገነት ኣብርሃም እዩ። ስለዚ ሃፍታም እንድሕር ብሃፍቱ ፈሊጡሉ ኮይኑ ብትክክል ኣስራት በኩራት እናውፅአ ንቤተ ክርስቲያን ዝግባእ ንቤተ ክርስቲያን ንነዳያን ንምስኪናን ንገዳማት ንኣድባራት ንኻልኦት ዝግባእ እቲ ዝግብኦ እናፈፀመ ብፆም በፀሎት ተወሲኑ ብምግባር ብሃይማኖት ተወሲኑ እንድሕር ዝነብር ኮይኑ ሃፍታም ስለዝኾነ ክኩነነ ይኽእል ኣብ ቅድሚ እግዚኣብሔር ስርሑ ሃይማኖት እዩ ኢሎ ድኻ ድማ ኣብዚ ምድሪ እዚ ተንገላቲዑ ስለዝነበረ ልብላዕ ልስተ ልልሓስ ሲኢኑ ስለዝነበረ ድኻ ስለዝኾነ ኣብ መንግስተ ሰማያት ብድኽነቱ ጥራሕ ክኣተ ይኽእል ወይ ኣብ ገነት ክኣተ ይኽእል እዩ። ዋላ ድኻ ይኹን ሃይማኖት ምግባር ክህልዮ እኒአዎ። ምግባር እኳ ክገብር ተዘይከኣለ ከምቲ ሃፍታም ቤተክርስትያን ክድግፍ ድኻ ክድግፍ ምስኪናን ክድግፍ ገዳማት ኣድባራት ክድግፍ ዋላ ተለይከኣለ ነገር ግን ና ሃይማኖት ክህልዮ እኒአዎ። ሃይማኖትና ለምሳሌ ጾም ሃፍቲ ይደሊ ሃፍታም ድኻ ኣይብል ጾም ጾም ክእለ እኒአዎ ድኻ ቤተ ክርስቲያን ከይድኻ ስጋው ደሙ ምቕባል መንፈሳዊ ስራሕቲ ምግባር ገዳማት ምጉምናይ ቅዱሳት መፅሓፍቲ ምንባብ ብዙሓት ቅርሺ ለየድልዮም ወይ ከዓ ገንዘብ ለየድልዮም መንፈሳዊ ስራሕቲ ኣለዉ። ኣብ ቤተ ክርስቲያን ከይድኻ ሓዚ ተኽሊ ምትኻል ተኽሊ ምኩስኳስ ቤተ ክርስቲያን ምፅራግ ምንፃህ ናይ ልደኸሙ ሰባት ክዳን ምሕፃብ ኮታስ ገንዘብ ለየድልዮም ብዙሓት ፅቡቃት ሃይማኖታዊ ስራሕቲ ኣለዉ። እዚኣቶም ክሰርሕ ክኽእል ኣለዉ ኣንለስ እግሪ ኢዲ እንድሕር ለይብሉ ኮይኑ ኢዲ እግሪ ለይብሉ እዚ ክሰርሕ ይኽእል ሃይማኖቱ እኩሉ እዩ። ሃይማኖቱ ምግባራዊ ሃይማኖት ይኮነ ይኽእል ነገር ግን ድኻ ኮይኑ እውን ከምዚ ዓይነት መንፈሳዊ ስራሕ ክሰርሕ ስለዝኽእል ብድኽነቱ ጥራሕ ኣይኮነ ገነት ለኣቲ ብሃይማኖት ምግባሩ እዩና ናይ እግዚኣብሔር ሓቀኛ ዳኝነት ኣብዚ እዩ ንርአ። ስለዚ ባህሪኡ እዩ እግዚኣብሔር ንማንም ኣየዳሊ ፅቡቅ
كل هفتام يكون دخا أو صبغياتي حما تسويح دما هفتام يكون دخا لا حما ياتي أو قد من إكزابير فردا جمد اللي بهالنجر اللي لذي حق إني فراجنة بحري إكزابيري مالتي كالي ملو النت مالت إن كان ليول قدول بهالنجر ليول مالت مجم فطر خوينو ملو تويلو زواع كل ملآت ملو تويلو زواع الخل سب كلي سمي زي تزوج سمي جن ببحري ملو الخونة فطر يلي إكزابير ترحي ملو نبي إسحاق مرافر معه فقري 10 سلسلة إرمياس معرف 10 شو عد فوت 10 إكزابير كل اللي فلت مخانو تجلس عب إرمياس معرف إسرائيل سلسلة فقري إسرائيل سلسلة مزمور معرف 138 فقري حمشك 17 تقول لك إكزابير ملو مخانو أنا حازي أمسجنايو أي مسجنايو أملخنايو أي ملخنايو إكزابير يقول له نجار يقول لنا لا أنا نسأنا نحن نمبر إكزابير بكل نجار ملوئي ولا سماي مدري هون أو سماي مدري وش تقول له فترات بملؤم ولا تزيه اللي إكزابير ملوئي ببحري لذي أن إحنا دلك سبات يقول لنا نجار بتعامي بزحي ده كما تحصل لهون إكزابير جن تخام لبهال سئنات لبهال ودلت لبهال سلا اللي يسمع مو إكزابير أملاخنا ببحري ملؤ النت خاء نإكزابير بحري يلولو مرأي كعليو تعلم عنتي تمرتنا زي مسل زي راملاخنا كندزي سمعنا يو ككمعنا كل سمع عقم معرك هنا يخلي أسمعنا قواس كلنا ولا أسعد تبيل أنت تسوع ومثني فلاليو أن إحنا دك سبات ما كلنا ولا كريستيان تتبعلنا تو عقمنا يفلال سلا لقنا كم تعقمنا 3 6 كم ون 100 صبوا فرافرينا ناس مقدستي نخبر ورستي يكبرنا على عين لجمرنا أجمير لفزمنا إكزابير خبري مسجانا ينعوي زيار أملاخنا مشم بدلنا حطياتنا خفاتنا كي وصلنا نتوم منهم لا يبدلوا حصانات كبير نتوم منهم لا يبدلوا أزاون تعاركتوت كبير نتوم ولدنا صادق عن كرسان كبير من قدست أدينا قدست إنجيل مريم من وعلو نابهارو لقونا شرنتي محرتي إلو تحزن سمع لنا خوفو أذانها لحمم لبخالة دمي تعم حزن لهنا نقدر يقبر له أب حزمنا يأخلق مي بلنا إكزابير تمسع جزي ناي سلام ناي رهوا ناي فقري ناس أنا ناس جاو جزي يقبر لنا ثم حما على حسب وحما على قبر له إكزابير اللي بيهابو منو كقبر يكادي إكزابير كل يرأي كل الفلتيو أيناي بدالي تبدالي بدم جر الفلس للخنا أو سماي طرح لي هون عم مدرون نسوي كل كم سحس لهم زيار أملاك نقولهم أقدموا لبيهابهم ولا بيماني ملسوا لا بيمان نحلي ملس خونهم جن زيابير يعكسلنا لهزمنا سلام سأتات عنا سجاب رهوا يهابلنا كسبت المس جزي أفتقد سألنا معارو نايت مرتنا رأسي لكلنا كأسري كيبودلنا بسلامة عنا يزنحنا زيارة مسؤولاتنا يوم